እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 25። ሪካርዶ ስለ ዝሓረቐ ክቐትላ ኣለኒ። ሓኒቐ በዚ ጸድፊ ክድርብያ እየ ወይ ድማ በዛ ሽጉጥ ኣሕር ከብላ እየ ብምባል ሓንሓነ። ጸኒሑ ነዛ እከይ እዚኣ ብሽጉጥ ቀቲለ ቀልጢፈ ካብ ዘገላግላ ብኢደይ ሓኒቐ በቲ ጸድፊ ደርብየ ኣሳቒየ ምቕታል ይሕሸኒ። ናይ ምንታይ ከ ነዛ ጥይት ዘጥፍኣ? በለ። ኣብ ህይወቱ ከም ሲስተር ግራሴላ ዘሕረቐቶ ሰብ ኣጋጢሙ ኣይፈልጥን። ኣብቲ ፈለማ ጄመ ምስኡ ምስ መደባ ብሓጎስ እዩ ተቐቢልዋ ነይሩ። ምኽንያቱ ንሳ ድንግል እኳ እንተኾነት መልክዓ ጽብቕቲ ስለ ዝነበረት ርእይ መሰበላ እዩ ምስኡ ክትከውን ተመኒዋ። ንምንታይ ዝመስል መልክዕ ሒዛ ድንግል ኮይና ክትነብር ከም ዝወሰነት ገረሞ። ብልቡ ድማ ጽብቕቲ መተዓልልቲ ረኺበ እምበር ጉዕዞና ኣሰልቻዊ ኣይከውን እዩ ኢሉ ነቲ ጉዕዞ ፈሊሞ ነይሩ። ንግራሴላ ግን ከምቲ ዝተጸበዮ ዘይኮነ በንጻሩ እዩ ረኺብዋ። ሪካርዶ ከዕልላ ብዙሕ እኳ እንተፈተነ ንሳ ግና ጽውግ ኢላ መልሲ ኣበየቶ። እዚ ኩሉ ብሓደ ክጓዓዙ ስቕ ኢላ እያ ትኸይድ ነይራ። ሰብ ምስኣ ከም ዘሎ ኣይትመስልን። ከይትስንብድን ከይትፈርሕን ኢሉ ብዙሕ ኣይረበሻን። ምእንታኣ ክብል መገዶም ህድእ ዝበለ ጥሜት ወይ ጽምኢ ኣብ ዝስምዓ ካብ ዝምጻእ እናምጸ እዩ ዝዕንግላ ነይሩ። ንሳ ግና ነቲ ንሱ ከይተሸገረት ናብቲ ትደልዮ ቦታ ክትበጽሕ ዝገብሮ ዝነበረ ጻዕሪ ቅንጣብ ተገዳስነት እኳ ኣይረኣየቶን። ኩሉ ንኸንቱ እዩ ኮይኑ። ኩነታታ ርእዩ ድማ ክጸልኣ ጀመረ። ኪዱ ውዒሎም ሩባ ሞሮስ ምስ ሰገሩ፣ ሲስተር ደኺምኪ እንተ ደኣ ኮንኪ ቁሩብ ዶ ከነዕርፍ? ብምባል ምቕልል ኢሉ ሓተታ። ወላ ሓንቲ ከይመለሰትሉ ስቕ በለት፣ ንሱ እውን ኣይገደዳን። ጉዕዞም ቀጸሉ። ናብቲ ብበረድ ዝተሸፈነ ጎቦ ኣቢሎም ናብ ከተማ ሰጎቫ ኣበሉ። ከተማ ክኣትዉ ምስ ተቓረቡ ሕጂ እውን ከይተሓለለ፣ ሲስተር፣ ናብ ከተማ ሰጎቫ ክንኣቱ ቀሪብና ኢና፣ ኣጆኺ፣ ኣተባብዓ። ሕጂ እውን ዋላ ሓንቲ መልሲ ከይሃበት ስቕ በለት። እንታይ ኮይና? ኢሉ ተጨኒቑ ነብሱ ሓተታ። ሲስተር፣ ጠሚኺ ዲኺ? ኣይተሓለለን፣ መሊሱ ሓተታ። ሕጂ እውን ጸጥ በለት። ካብ ጓል ኣንስተይቲ ከም ዝኣመሰለ ብድሆ ኣጋጢምዎ ስለ ዘይፈልጥ ተረበሸ። ኣእምሮኣ ደኣ ዛሕቲሉ ከይከውን ብልቡ ተጠራጠረ። ኩነታታ ስለ ዘርመሞ፣ ኣምላኽ ምሉእ ጥዕና ዓዲልዋ እንከሎ ካልእ እንተተረፈ ንዝሓተትክዋ ሕቶ ብግቡእ ክትምልሰለይ ኣይትኽእልን? ተገረመ። ኣብ ከተማ ሰጎቫ በጽሖም። እታ ከተማ ብህዝቢ ከም ዝኣለቕለቐት ስለ ዘስተብሃለ፣ ነዚ ዘሎ ብዝሒ ህዝቢ ንምቁጽጻር ወተሃደራት መንግስቲ ግድን ተዋፊሮም ይኾኑ እዮም ንኽዕዘብ ደው በለ። ወተሃደራት ስለ ዘይረኣየ ግን ናብ ውሽጢ ከተማ ኣተወ። ድሓር ግና ዘይተጸበዮ ብዝሒ ዘለዎ ወተሃደራት ናብቲ ዝነበሮ ኣንፈት ክመጹ ተዓዘበ። ሕሹኽ ኢሉ፣ ሲስተር፣ ምእንቲ ፍቑራት ተመሲልና ክንሓልፎም ኢደይ ሓዝኒ፣ እናተሰከፈ ሓተታ። ንሳ ግና ሕጂ እውን መልሲ ከይሃበቶ ስቕ በለት። ሪካርዶ ስለ ዝሓረቐ ከይትፈልጦ ቁሩብ ዓው ኢሉ፣ ኣንታ ኣምላኬ፣ እንታይ ዓይነት ሰብ ኢኻ ኣምጺእካለይ? ብምባል ኢዱ ስድድ ኣቢሉ ክሕዛ ፈተነ። ፈንጠር ኢላ ስለ ዝሓረቐት ወተሃደራት ከየስተብህልሉ ፈርሐ። ወተሃደራት ናብኦም ገጾም ቀረቡ። ደጊሙ ናብኣ ቅርብ ኢሉ፣ ከይተፈድሕኒ ይብለኪ ኣለኹ፣ ኣጠንቅቓ። ኣጋጣሚ እቶም ወተሃደራት ዋላ ሓንቲ ከይበልዎም ሓሊፎሞም ከዱ። ሪካርዶ ገጹ ጽውግ ኣቢሉ፣ ጄሚ፣ እንታይ ዓይነት ሰብ ኢኻ መዲብካለይ? ኣማረረ። ሪካርዶ ሎሚ ደኣ በረኻ በረኻ ከርተት ይብል ኣሎ እምበር፣ መልክዐኛ ስለ ዝነበረ ብዙሓት ደቂ ኣንስትዮ ኣፍ ኣውጺአን እየን ንፍቕሪ ዝሓትኦ ነይረን። ንሱ ስሩዕ ኣካላት፣ ጽሩያት ኣስናን ዝውንን እዩ። ወለዱ ፍሉጣትን ኣብቲ ከባቢ ድማ ኣዝዮም ሃብታማትን ዝተኸበሩን ስድራ ቤት እዮም። ንሱ ብስነ ስርዓት ዓብዩ ካብ ዩኒቨርሲቲ ሳላማንካ ብማዕረግ ዝተመረቐ እዩ። እቲ ዝፈትዎ ወላዲኡ ትምህርቱ ምስ ዛዘመ ትካሉ ከመሓድረሉ እዩ ዝምነ ነይሩ። ከም ትምኒቱ ኮይኑሉ ድማ ተመሪቑ ምስ ተመልሰ ኣብቲ ትካል ብዘይ ዕረፍቲ መዓልታዊ ይሰርሕ ነበረ። ድሓር ግና እቲ ኣብ ከባቢኦም ዝነበረ ፖለቲካዊ ኩነታት ክጸልዎ ስለ ዝጀመረ፣ ምስ ከምኡ መንእሰያት ኣብ ዝተፈላለየ ኣንጻር መንግስቲ ዝግበር ኣድማታት ክሳተፍ ጀመረ። ኣብ ሓጺር እዋን ድማ ሓደ ካብቶም ፍሉጣት ኣባል ሓፋሽ ውድባት ምንቅስቓስ ኢታ ኮይኑ። ኩነታት ወዱ ደስ ዘይበሎ ወላዲ ሓደ መዓልቲ ናብ ቤት ጽሕፈቱ ጸዊዑ፣ ሪካርዶ ወደይ፣ ኣነ እውን እኮ ከማኻ ወዲ ባስኬ እየ። ወናኒ ዓቢ ትካል ስለ ዝኾንኩ ግና ኣብ ዘየድልየኒ ስራሕ ኣትየ ኣንጻር ረብሓይ ክጓዓዝ ኣይደለኹን" ክብል ገለጸሉ። "ባባ፣ ንሕና እውን እኮ ስርዓት ይቀየር ብምባል ንረብሓ ሓፋሽ ኢና ንቃለስ ዘለና። ገዛእ ነብስና ከነመሓድር ናጽነት ይወሃበና። መንግስቲ ኣብ ልዕሊ ህዝቢ ባስክን ካታሎንያን ዝወስዶ ዘሎ ጨፍላቕ ኣካይዳ ብፍጹም ኣይንጻወሮን ኢና ኢና ንብል ዘለና።" ኣዘራርባ ወዱ ስለ ዝገረሞ፣ "ስማዕ፣ ትማሊ ምስቲ ዓርከይ ከንቲባ ተራኺብና ብዙሕ ኣዕሊልና። ኣብ ኣድማታት ምስታፍ ኣንጻር ረብሓና ከም ዝኾነ እዩ ሓቢሩኒ። ስለዚ ምሉእ ዓቕምኻ ነዚ ትካልና ኣቓልቦ ሂብካ እንተሰራሕካ ሓይሽ።" "ባባ" ኢሉ ዘረብኡ ምስ ጀመረ ኣቋረጾ። "ስማዕ ዝወደይ፣ ኣነ ንእሽቶ ብዝነበርኩሉ እዋን ውዑይ እየ ነይረ። ድሓር ግን ጓል ሰብ ተሓጽየ ቁም ነገር ክሓስብ ምስ ጀመርኩ ኩሉ ገዲፈ እየ። ሕጂ ድማ ንስኻ ንሓንቲ ቆልዓ ኣሕጽየካ ኣለኹ። ድሮ እውን መሰቡኣ ተዘራሪብና ወዲእና ኢና። ኣነ ውላድካ ክርኢ እየ ዝትስፎ ዘለኹ እምበር ብኸንቱ ክጠፍእ ኣይኮንኩን። ስለዚ ዓይንኻ ቋሕ ኣቢልካ መጻኢኻ እንተጠመትካ ሓይሽ።" "ባባ፣ ሓደ ክረኣየካ ዘይከኣለ ጸገም" ዘረብኡ ከይወድእ ሓሪቑ ደጊሙ ኣቋረጾ። "ጸገማት ደኣ ካባኻ ንላዕሊ ይረኣየኒ። ይኹን እምበር ንብረተይ ኮነ ሃብተይ ኣብ ዋጋ ዕዳጋ ከእቱ ኣይደለኹን። ኣቦ ሕጽይትኻ ብዛዕባ እዚ ትገብሮ ዘለኻ ሰሚዑ ኣይተሓጎሰን። መርዓ ብቐንጠመንጢ ከይጎናደብ ተጠንቀቕ እብለካ ኣለኹ።" "እወ፣ ግን ባባ" ፈሪሑ ኣንጠልጢሉ ገደፋ። ንጽባሒቱ በቲ ሪካርዶ ቀንዲ ተዋሳኣይ ዝነበረሉ ኣብቲ ከተማ ዝተኻየደ ናዕቢ ኣብ ቀይዲ ኣተወ። ነዚ ሰምዐ ኣቦኡ ተቐላጢፉ ናብቲ ቤት ማሕቡስ ብምኻድ ብላዕ ሂቡ ካብቲ ቤት ማሕቡስ ከውጽኦ ምዃኑ ንወዱ ኣተስፈዎ። ንሱ ግን ብጾቱ ገዲፉ ክወጽእ ስለ ዘይደለየ፣ "ንብጾተይ እውን ተውጽኦም እንተ ደኣ ኾይንካ ሕራይ፣ ኣነ በይነይ ግን ኣይወጽእን እየ" ኢሉ ኣቕበጾ። ክልቲኦም በቲ ሓሳባት ስለ ዘይተረዳድኡ ከም ብጾቱ ፍርዱ ወዲኡ ካብቲ ቤት ማሕቡስ ተለቀ። ካብ ማሕቡስ ምስ ተፈትሐ ተሓጽየ። እቲ ሕጸ ብመርዓ ከይተዛዘመ ግና ምስ ብጾቱ ንበረኻ ወጸ። ንኣስታት 5 ዓመታት ኣብ በረኻታት እስጳኛ ኣንጻር መንግስቲ ይቃለስ ኣሎ። ሕጂ ድማ ብሰራዊት መንግስቲ ኣደራዕ ካብ ዝወረደን ደናግል ሓንቲ ሒዙ ከርተት ይብል ኣሎ። ከይትንክፋን ከይቀርባን ጥንቅቕ ኢሉ፣ "ሲስተር፣ ካብ ሰባት ንምኽዋል በዚ ገጽና ንኺድ" እናተሰከፈ ሓተታ። ከምቲ ዝበሎ ኣንጎሎ ተጠውዮም ናብ ቅዱስ ቫለንቲን ዝወስድ ጎደና ሓዙ። ኣብ መገዶም መሳርሒ ሙዚቃ ዝሸየጠላ ድኳን ስለ ዝረኣየ፣ "ሲስተር፣ ኣብዚ ጽንሕኒ፣ ቀልጢፈ ክምለሰኪ እየ" ኢልዋ ናብቲ ድኳን ኣትዩ፣ ናብተን ኣብ ከብሒ ተሰቒለን ዝነበራ ዝተፈላለየ ዓይነት ጊታር ኣማዕደወ። "እንታይ ክሰምዓካ ዝሓወይ?" በዓል ድኳን ሓተተ። "ጊታር ክገዝእ ደልየ።" "ዕድለኛ ኢኻ። ራሚዘሪስ ዝበሃላ ሓደስቲ ዓይነት ጊታር ኣምጺእና ኣለና። ምዕቡላት እየን።" "ደሓን፣ ምዕቡላት ጊታር ኣየድልያናን እየን። ክልቴና ተልሜደን ኢና።" ልዕሊ ደርዘን ዝኾና ዝተፈላለየ ዓይነት ጊታር ኣምጺኡ በብሓደ ረኣዮም። "ነዚኣ ክንደይ ኢኻ ትብላ?" "ደሓን 5000 ፔስታስ ክህበካ እየ።" "ከቢሩ።" ዋጋ ዕዳጋ ገይሮም ምስ ወድኡ ክልተ ገዚኡ ወሰደ። ሲስተር ግራሴላ ከይዳ ከይትጸንሖ እናተሰከፈ ናብቲ ዝገደፋ በለ። ይኹን እምበር ኣብቲ ዝገደፋ ጸንሓቶ። ነተን ጊታር ካብ ሰፈረን ኣውጺኡ ነታ ሓንቲ፣ "ሲስተር፣ እንኪ ተሓንገጥያ" ኢሉ ሃባ። ሲስተር ተገሪማ ቀው ኢላ ጠመተቶ። "ኣይትጨነቒ፣ ክጻወተላ ኢለ ኣይኮንኩን ገዚአያ፣ ተራ ሰባት ተመሲልና ክንረአ ስለ ዝደለኹ እየ።" ኣይተቓወመትን፣ ተቐበለቶ። ዋላ ሓደ ሰብ ክጥርጥሮም ስለ ዘይከኣለ ሸናዕ ኢሎም ነቲ ብሮማውያን ዝተሃንጸ ውቁብ ህንጻታት ከተማ ሰጎቫ እናተዓዘቡ ጉዕዞም ቀጸሉ። ኩራ ገዲፏ እንተኾነ ብምባል፣ "ሲስተር፣ እዚ ቢንቶ ትርእዮ ዶ ኣለኺ? ሲሚንቶ ዝበሃል የብሉን። በቃ እምኒ ኣብ ልዕሊ እምኒ ተሃኒጹ። ኣፈ ታሪኽ ከም ዝብሎ 2000 ዓመታት ቅድሚ ልደተ ክርስቶስ ብሰይጣን ከም ዝተሃንጸ እዩ ዝዝንቶ። ሓይሊ ሰይጣን እዩ ከም ዘይፈርስ ገይሩ ሒዝዎ ድማ ይበሃል" በላ። እቲ ዕላል ምስ እምነታ ስለ ዘይከይድ መልሲ ሃበቶን። ብድሕሪኡ ተስፋ ስለ ዝቖረጸ ስቕ ምባል መረጸ። ሰራዊት መንግስቲ ኣብ ፈቐዶ እዮም ነይሮም። ስለ ዘይጠርጠርዎ ግና ዋላ ሓንቲ ጸገም ኣይጋጠሞን። ከምዛ ምስ ኣፍቃሪቱ ኣብ ምዉቕ ዕላል ዘሎ ተመሲሉ የሕልፎ ነበረ። ድሓር ግና ሓበሬታ ዝሰምዑ ክመስሉ ኣባላት ፖሊስን ሰራዊትን ቁጽሮም ወሲኹ ላዕልን ታሕትን በሉ። ይኹን እምበር ዋላ ሓደ ወተሃደር ዝጠርጠሮም ኣይነበረን። ሪካርዶ ጥሜት ተሰምዖ። ሲስተር ግራሴላ እውን ክትዛረብ ስለ ዘይደለየት እያ እምበር ጠምያ ከም እትኸውን ፍሉጥ ነይሩ። ምኽንያቱ መግቢ ካብ ዘይበልዑ ነዊሕ ሰዓታት እዩ ኮይኑ። ኣብ መገዶም ቤት መግቢ ስለ ዝረኣዩ፣ "ሲስተር፣ ንእቶ ንመገብ" መልሲ ደልዩ ጥምት ኣበላ። ሕራይ ወይ እምቢ ከይበለት ስቕ ኢላ ጠመተቶ። ዓቕሉ ስለ ዝጸንቀቐ፣ "በሊ ከም ድላይኪ" ኢልዋ ንውሽጢ ንበይኑ ኣተወ። ድሓር ግና ንሳ እውን ተኸቲላቶ ኣተወት። ኣፍ ኣውጺኣ ክትዛረብ ስለ ዘይደለየት እያ እምበር ካብ ክፋእ ዝተበገሰ ኣይነበረን። ኮፍ ምስ በሉ፣ "ሲስተር፣ እንታይ ኢኺ ክትበልዒ?" ወላ ሓንቲ ከይመለሰት ቀባሕባሕ ኢላ ስቕ በለት። ንሱ እውን ካብ ክፋእ ዝነቐለ ከም ዘይኮነ ስለ ዝተረድኦ ነቲ ኣሳሳይ ጸዊዑ፣ "ክልተ ፓኒኖ ዓሳ ኣምጽእልና" ኢሉ ኣዘዛ። መግቢ ምስ ተቐረበሎም ክበልዑ ጀመሩ። ሪካርዶ ነቲ መግቢ ኣስተማቒሩ ክሕጎስ እንከሎ፣ ግራሴላ ግን ስቕ ኢላ ትበልዕ ነበረት። ኣብ መንጽሮም ዝነበሩ ካልኦት ተመገብቲ ኣበላልዓ ሲስተር ድዩ ገሪምዎም ወይስ መልክዓ ስሒብዎም ይጥምትዋ ነበሩ። ሪካርዶ ከምዛ ዘየስተብሃለሎም ክመስል ሰሪቑ ይጥምቶም ነበረ። ብልቡ ድማ መልክዓይ ዝኸውን ሃነን ኣቢልዎም። ጠባያ ኣይፈለጥዎን እምበር 1000 ኪሎ ሜተር ምርሓቑ ነይሮም። "ኣነ ኸማን ግዴታ ኮይኑኒ እየ ምስኣ ኮለል ዝብል ዘለኹ" በለ ምስ ነብሱ። ሪካርዶ ኣዝዩ ጸሊእዋ። ንሱ ቅድሚኣ ምስ ብዙሓት ደቂ ኣንስትዮ ተጻዊቱን ኣዕሊሉን ይፈልጥ እዩ። ከምዚ ዓይነት ግብረ መልሲ ግን ብፍጹም ኣጋጢሙ ኣይፈልጥን። ተዋዛይ ስለ ዝነበረ ተፈታዊ እዩ። ንሲስተር ግራሴላ ግን "እዚ ኢልካ ክትገልጻ ዘይትኽእል ስግንጢር" ብምባል እዩ ዝገልጻ። ብተፈጥሮኡ ለዋህ ስለ ዝነበረ ከየቐይማ ብዙሕ እዩ ዝጥንቀቕ ነይሩ። ስለ ዝደንጸዎ ጸገም ኣተዓባብያ ነይርዎ ክኸውን ኣለዎ። ወይ ድማ ድንግል ስለ ዝኾነት ኣቀራርባይ ናብ ካልእ ከይመርሕ ክትጥንቀቕ እያ ደልያ ትኸውን። ኣብ እንተታት ኣተወ። ንሱ ዳ ኣይፈለጠን እምበር ቅድም ኢሉ ብሓደ መታለሊ ሰብኣይ ፈተነ ስጋዊ ዓመፅ ኣጋጢምዋ ነይሩ እዩ። በዚ ምኽንያት እያ ክትጥንቀቕን ኣብ ኣቀራርባ ዕትብ ክትብልን ዝተቐሰበት። በሊዖም ሰትዮም ምስ ወድኡ ሪካርዶ ገንዘብ ከፊሉ ተበገሱ። ጉዕዞ ምስ ጀመሩ ደኺማ መገዲ ከም ዝሰልክያ ስለ ዘስተብሃለ መጓዓዝያ እንተረኸበ ኢሉ ላዕልን ታሕትን በለ። ድሓር ግና ሓንቲ በዓልቲ ጅፕሲ እትውነን ሰረገላ ብማዕዶ ረኣየ። እታ ዓረብያ ክልተ ተጎታቲ ዘለዋ ኮይና ብጉልበት ፈረስ እያ ትንቀሳቐስ። ኣብቲ ዓረብያ ባህላዊ ክዳን ዓሌት ጅፕሲ ዝለበሱ ቆልዓ ሰበይቲ ተሳፊሮም ነይሮም። "ሲስተር ኣብ ጽንሐኒ፣ ከብጽሑና ዋጋ ክሰማምዖም ክኸይድ እየ" ብማለት ናብቲ ዓረብያ ገጹ ኸደ። ነቲ ብቅድሚት ኮፍ ኢሉ ዝነበረ መራሕ ዓረብያ ብኢዱ ሰላም በሎ። እቲ ሰብኣይ ኣለባብስኡ ባህላዊ፣ ኣብ እዝኑ ድማ ስቑሬን ነበሮ። "ከመይ ውዒልካ ሓወይ? ንዓይ ነታ ኣብቲ ዘላ ሕጽይተይን ከተብጽሓና ደልየ ነይረ።" ከይጥርጥሮ ኢሉ እዩ ሕጽይተይ ኢልዎም። መራሕ ዓረብያ ናብ ሲስተር ግራሴላ ዘላቶ ገጹ ጥምት ኣቢሉ፣ "ይከኣል እዩ፣ ናበይ ኢኹም ክትከዱ ደሊኹም?" "ናብ ኣኽራናት ጉዳራማ ገጽና። እሞ ክሳዕ ኬርዞ ዶ ከማልኣኩም?" "እኹል እዩ፣ ብጣዕሚ የቐንየልና።" ሪካርዶ ካብ ጅቡኡ ገንዘብ ኣውጺኡ ከፈሎም። "በሉ ኣብታ ዳሕረወይቲ ተጎታቲት ተሳፈሩ።" ደጊሙ፣ "ሕራይ የቐንየልና" በሎም። ናብቲ ግራሴላ ዝነበረቶ ተመሊሱ፣ "ክሳብ ኬርዞ ከማልኡና እዮም" በላ። "ምስ ዓሌት ጅፕሲ ኣይሳፈርን እየ" ኢላ ከይትቃወም ፈሪሑ ጸኒሑ፣ ዘይከም ትጽቢቱ ኸኣ ዋላ ሓንቲ ከይበለት ተበገሰት። ኣብ ዳሕረዋይ ተጎታቲ ከባቢ ሽዱሽተ ዝኾኑ ተሳፈርቲ ነበሩ። ግራሴላ ክትድይብ ስለ ዝተጸገመት ክሕግዛ ሓሲቡ ኢዳ ሓዛ። ንሳ ግን ክትንክፋ ስለ ዘይደለየት ቁጥዕ ኢላ፣ "ኣይትሓዘኒ" በለቶም። ድሮ ኩሉ ኩነታታ ቂጭ ኣምጺእሉ ስለ ዝነበረ ሸለል ኢሉ ገደፋ። እቶም ኣብኡ ዝነበሩ ተሳፈርቲ እውን ኣይሓገዝዋን። ክትድይብ እንከላ ቀሚሻ ስለ ዝተሰብሰበ ነቲ ጽቡቕ ዳናጓ ርእዩ ተመሰጠ። ብልቡ ድማ፣ "እዋእ፣ ከመይ ዝበለ ደናጉ እየ ዝርኢ ዘለኹ? ከምዚ ዓይነት ብፍጹም ርእየ ኣይፈልጥን" ብምባል ብዙሕ ኣድነቓ። ካብቶም ካልኦት ተሳፈርቲ ምሕድግ ኢሎም ነቲ ነዊሕ ጉዞ ኣሃዲሎም ጀመርዎ። ንሳ ዓይና ዓሚታ ክትጽሊ እንከላ፣ ንሱ ድማ በቲ ቅድም ኢሉ ዝረኣዮ ዳናጓኣ ይሓስብ ነበረ። ጉዕዞ ነዊሑ ኩሎም ክድቅሱ ስለ ዝጀመሩ መበራበሪ እንተኾነን ኢሉ፣ "እዚኣተን ደርሆ ማይ ድየን ሓቀይ?" ነቲ ብጥቕኡ ዝነበረ ዓሌት ጅፕሲ ሓተቶም። በቲ ዝጀመረ ዕላል ከይተፈለጦም ነዊሕ ተጓዕዙ። ኣብ ሓደ ቦታ ምስ በጽሑ መራሒ ሰረገላ ናብቲ ዘለዎ መጺኡ፣ "እሞ ክሳብዚ ተማሊእናኩም ኢና፣ ሕጂ ግና ንሕና ናብ ቪንቨላስ ገጽና ስለ ዝኾንና ኣብዚ ይኣኽለኩም ውረዱ" ንሪካርዶ እናጠመተ ተዛረቦም። ደኺሙ ደቂሱ ስለ ዝነበረ ዓይኑ እናሓሰየ፣ "ናብዚ ዶ ኢለካ ነይረ?" ዓው ዓው በለ። ድሓር ግና ኣብ ጸገም ከይኣቱ ሰጊኡ፣ "ደሓን የቐንየልና" ኢሉ ወረደ። ምኽንያቱ ዝኾነ ይኹን ዕግርግር ኣይዋጽኦን እዩ። ግራሴላ ባዕላ ክሳዕ እትወርድ ናብቲ መራሒ ቀቢላ ዓሌት ጅፕሲ ጽግዕ ኢሉ ዝሽየጥ መግቢ እንተለዎ ሓተተ። መራሒ ቀቢላ ሪካርዶ ብዘይፈልጦ ቋንቋ ገይሩ ንሓንቲ ሰበይቲ ተዛረባ። ኣይደንጎየትን፣ ሳንጣ ክፍት ኣቢላ ዝተዓሸገ መግቢ ሃበቶም። ገንዘብ ክኸፍሎ ኢዱ ስድድ ምስ ኣበለ፣ "ደሓን ንዓኻን ሲስተርን ኣይነኽፍለኩምን ኢና" በሎም። ፈሊጦምና ኣለዉ ማለት ድዩ? በቲ ዘረባ ሪካርዶ ሰንቢዱን ተገሪሙን ጠመቶም። ብልቡ ድማ፣ ምዃን በዚ ኣብ ስልጣን ዘሎ ስርዓት ከም ማሕበረሰብ ጅፕሲ ዝተጋፍዕን ዝተረግጸን የለን። በዚ ምኽንያት እዮም ምሳና ዝደናገጹ በለ። ግደ ሓቂ፣ መንግስቲ ስጳኛ ጥራይ ዘይኮነ፣ ሙሉእ ኤውሮጳ ንዓሌት ጅፕሲ ከም ሰብ ኣይቆጽርዎምን እዮም። ዓረብያ ጉዕዞኣ ጀሚራ ክሳብ ካብ ዓይኑ ትስወር ምእማን ስኢኑ ቀው ኢሉ ፋነዋ። ደሓር ግና ካብ ዓይኑ ምስ ተኸወለት ገጹ ናብ ግራሴላ መለሰ። ንሳ እውን ተገሪማ ስቕ ኢላ ትጥምቶ ነይራ። ሞራላ ሓፍ ከብሎ ስለ ዝደለየ፣ "ለጎረኖ ክንኣቱ ቀሪብና ኢና። ደጊም ንስኺ ናብ ብጾትኪ፣ ኣነ ድማ ናብ ብጾተይ ክንፈላለ ኢና" በላ። ወላ ሓንቲ መልሲ ኣይሃበቶን። ከምዚ በይኑ ዝዛረብ እምበር ምስ ሰብ ዝዋሳእ ዝነበረ ኮይኑ ኣይተሰምዖን። ብልቡ ድማ፣ "ናይ መን እምኒ እያ በጃኻ እዚኣ? ቁሩብ እኳ ነዚ ዝገብሮ ዘለኹ ኣይተመስግንን? እዚ ኩሉ ምስኣ ከርተት እናበልኩ?" ብሕርቃን ርእሱ ነቕነቐ። ነዊሕ ምስ ተጓዕዙ ብትፋሕ፣ ማንጎን ካልእ ኣግራብን ጥቕጥቕ ዝበለ ጫካ ረኺቦም ከዕርፉ ኮፍ በሉ። ኣብ ቀረባ ርሕቀት ድማ ዘገም እናበለ ዝፈስስ ብዓሳታት ሃብታም ወሓዚ ነበረ። ቅድሚ ሕጂ ካብቲ ወሓዚ ዓሳታት ገፊፉ ተመጊቡ ይፈልጥ እዩ። እቲ ቦታ ጽምዋ ስለ ዝነበረ ከተዕርፈሉ ደስ ዘብል እዩ። ንንውሕ ዝበለ ሰዓታት ከዕርፉ እኳ ደስ እንተበሎም፣ ነዊሕ መገዲ ይጽበዮም ስለ ዝነበረ፣ ከመይ ኣቢሉ ቀሲኑ ኮፍ ክብል ቁሩብ ምስ ኣዕረፉ ንኽብገሱ ብድድ በለ። ነቲ ብማዕዶ ዝረአ ዝነበረ ጎቦ ቀው ኢሉ ጠመቶ። ኣብኡ ክንበጽሕ ክንደይ ይወስደልና ይኸውን? ከጽንዖ ጀመረ። ሪካርዶ ነቲ ከባቢ ከም ኣጻብዕቲ ኢዱ እዩ ዝፈልጦ። ኣብቲ ከባቢ ኣብ ዝንቀሳቐሰሉ ዝነበረ እዋን ከም ገበል፣ ተኹላ፣ ሰሳሕ፣ ጠለቤዱ ወዘተ ኣራዊት ኣጋጢሞሞ ነይሮም። ከምቲ ካልእ ግዜ ምስ ብጾቱ ነይሩ እንተዝኸውን፣ ነቲ ኣቋራጭ ግን ከኣ ተሪር ዓቐበትን ኣራዊት ዘለዎን መገዲ ምስ ተጠቕመ ነይሩ። ምስ ሲስተር ግራሴላ ዘይሕሰብ ስለ ዝነበረ ግና ውሑስ መገዲ ሒዙ ክኸይድ መረጸ። "በሊ ዕረፍቲ ኣኺሉና ንበገስ፣ ነዊሕ መገዲ ይጽበየና ዘሎ" ኢሉ ብድድ በለ። ነቲ ምስ ብጾቱ ኣብ ለጎረኖ ዘለዎ መደብ ከይድንጉ ጥራይ ዘይኮነ፣ ካብዚ ምስ ሲስተር ዘሕልፎ ዘሎ ኣሰልቻዊ ዝኾነ ጉዕዞ ቀልጢፉ ክገላገል ዝደሊ ነይሩ። ደድሕሪኡ ንምስዓብ ክሳብ ዝብገስ ደው ኢላ ተጸበየቶ። ክብገስ ኣንፈቱ ጥውይ ምስ ኣበለ ንሳ እውን ተበገሰት። ቁሩብ ምስ ከዱ ሲስተር ሰንኮፍ እምኒ ረጊጻ ሸተት በለት። ሪካርዶ ሰንቢዱ ግልብጥ ኢሉ ብኽዳና ሓዛ። ካብ ትጽቢቱ ወጻኢ ፍንጥር ኢላ ረሓቐት። "ቀሪብና ኢና፣ እንታይ ሕማቕ ኣዛረበኒ?" ኢሉ ገዲፍዋ እምበር፣ ከም ካልእ እዋን ነይሩ እንተዝኸውን ገዲፍዋ ምኸደ ነይሩ። "ምእንቲ ከይትወድቂ ድንን ኢልኪ መገዲ ክጠምቲ፣ ጥላዕ ኣይትበሊ" በላ ሰበብ ከይትኾኖ ፈሪሑ። ነቲ መገዲ በቲ ጥቕጥቕ ዝበለ ኣግራብ ዝበዝሖ መገዲ ሒዞም ናብ ምብራቕ ገጾም ኣበሉ። ዓቐበት እናደየቡ ክኸዱ ኦክስጅን ሓጺርዎም ትንፋሶም ክትወጽእ ትደሊ ነበረት። ደሓር ግና ንተስፋ ክትኮኖም ኢላ ዝተደኮነት ክትመስል ኣብ ቅድሚኦም ሓንቲ ሒደት ገዛውቲ ዘለዋ ዓዲ ኣማዕደዉ። ኣብቲ ዓዲ ውዑይ መግቢ እናበልዑ ዘዕርፉሉ ቦታ ከም ዘሎ ይፈልጥ እዩ። ወተሃደራት ኣኮኳ ከይህልዉ ሰጊኡ ግን ጠርጢሩ ዕሽሽ በሎም። "ናብዚ ዓዲ ከይኣተና ተዃሊልና ክንሓልፋ ኢና። ድኻም ከመይ ኣለኺ?" ብሓውሲ ወተሃደራዊ ትእዛዝ ተዛረባ። በቲ ኣብ ልዕሊኡ ተርእዮ ዘላ ዋላ ሓንቲ ተገዳስነት ዘይብሉ ኩነታት እኳ ትዕግስቱ እንተጸንቀቐ፣ ደጊም ቀሪበ እየ፣ ክገላገል እየ ብምባል ትዕግስቲ መረጸ። ካብ መገዶም ወጺኦም ነቲ ዓዲ ኮሊሎም ሓለፍዋ። ክልቲኦም ትንፋስ ሓጺርዎም ላህልሁ። ከነዕርፍ ከይበሉ ነታ ኣብ መገዶም ዝጸንሐቶም ካልእ ዓዲ ደጊሞም ኮሊሎም ሓለፉ። ኣብ ምሕድግ ዝበለ ቦታ ድማ ኣዕረፉ። እዋኑ ድሕሪ ቀትሪ ኮይኑ ጽምዋን ደስ ዘብል ኩነታት ኣየርን ነበሮም። ካብቲ ዝዛሪ ዝነበረ ወሓይዝ ጽምኦም ኣርውዮም መገዶም ቀጸሉ። ካብ ሕጂ ንደሓር ዓቐበት ዝበሃል የብሎምን። እቲ ከባቢ ብዝሕ ዝበለ በዓትታት ዘለዎ ፍሉጥ ቦታ እዩ። ቅድሚ ሕጂ ምስ ብጾቱ ኣብኡ ንሰሙን ዝኸውን ግዜ ኣሕሊፎም ነይሮም። ክልቲኦም ፍኹስ ስለ ዝበሎም ቅልጥፍ ቅልጥፍ ኢሎም እዮም ዝጓዓዙ ነይሮም። ደሓር ግና ሃንደበት ካብ ርሑቕ ኒን ዝብል ሃሳስ ድምጺ ስለ ዝሰምዐ ከረጋግጽ ደው ኢሉ ጠመተ። ድምጺ ሓንቲ ወተሃደራዊት ነፋሪት እያ። ሰንቢዱ በጥ ድሕሪ ምባል ዓው ኢሉ፣ "በጥ በሊ፣ በጥ በሊ!" በላ። ግራሴላ ግና ንዘረብኡ ዕሽሽ ኢላ መገዳ ቀጸለት። ነፋሪት ትሒታ ወሪዳ ዘንበየት። ትዕግስቱ ዝወድአ ሪካርዶ ዓው ኢሉ፣ "ኣቲ በጥ በሊ፣ በጥ በሊ!" ደጋገመላ። ዋላ ሓንቲ ግብረ መልሲ ስለ ዝሰኣነ ናብቲ ዝነበረቶ ነጢሩ ኣብ ልዕሊኣ ኮፍ በለ። ኣብቲ ኣጋጣሚ ስምዒቱ ተበራበረ። ካብኡ ንላዕሊ ክቕጽል ግን ኣይመረጸን። እታ ናብ ነብሪ ዝተቐየረት ግራሴላ ብጽፍራ ገጹ ብሓናጨረቶን ብጽፍዒት ድማ ኣላደደቶን። ከምቲ መደናገሪ ሰብኣይ ዝዕምጻ ዘሎ መሲልዋ። ከምዚ ዓይነት ሓይሊ ካበይ ከም ዘምጽኣቶ ገረሞ። ካብታ ናብ ሓራስ ነብሪ ዝተቐየረት ግራሴላ ንምክልኻል ኢዱ ሰደደ። ንድር ኢሉ ድማ፣ "በቃ ኣኽለኪ፣ ካልእ ሓሲበ ኣይኮንኩን። ነፋሪት ጸላኢ ስለ ዝመጸትናን በጥ በሊ ኢለኪ ስለ ዝኣበኽንን እየ። ሕጂ ድማ ብሰንኪ ክርእዮምና ክኾኑ ስለ ዝኽእሉ ኣጋር ሰራዊት ከይሰደዱልና ከለዉ ካብዚ ከባቢ ቀልጢፍና ክንርሕቕ ኣለና።" ኣጠንቀቓ። ክሳብ ትረጋጋእ ዋላ ሓንቲ ከይትዛረባ መገዱ ቀጸለ። ንሳ ግና ኣብቲ ዘላቶ ኮፍ ኢላ ትበኪ ነበረት። ድምጺ ብኽያት ሰሚዑ ደው በለ። ካብ ደቂ ኣንስትዮ ከምዚ ዓይነት ተጻብኦ ኣጋጢምዎ ስለ ዘይፈልጥ ሓረቐ። ህድእ ኢሉ፣ "ሲስተር፣ ገለ ንሕብኣሉ ቦታ ኣናዲና ከነሽክዖም ኣለና። እንተዘየሎ ድሮ ንኣጋር ሰራዊት ሓቢሮሞም ክኾኑ ስለ ዝኽእሉ ክሕዙና እዮም። ስለዚ ናብ ገዳም ብሰላም ክትበጽሒ እንተ ደኣ ደሊኺ ክንሕባእ ኣለና።" ኣብቲ መሸጣ ክዳውንቲ ብመደናገሪ ሰብኣይ ዘጋጠማ ዘኪርያ ትበኪ ነይራ። ክሳብ ንብዓታ ትውድእ ኣብቲ ኣብ ጥቓኣ ዝነበረ እምኒ ከይዱ ሮፋዕ በለ። ዓይና ብብኽያት ቀይሑ፣ ጸጉራ ተበናጪሩ፣ ክዳውንታ ናይቲ በጥ ዝበለቶ ብሓመድ ረሲሑ። ይኹን እምበር መልክዓ ሰሓቢ ነይሩ። ተሰኪፉ ቀስ ኢሉ፣ "ሲስተር ኣይትሓዝለይ፣ ከመይ ኣቢለ ክሕዘኪ ከም ዘለኒ ኣይርድኣንን ዘሎ። ብዙሕ ፈሪሕኪ ተሻቒልኪ ኣለኺ መስለኒ። ቃል ይኹንኒ ክሳብቲ ትደልዮ ቦታ ንበጽሕ ካባይ ወላ ሓንቲ ጸገም ከም ዘይመጻኪ ኣረጋግጸልኪ።" በቲ ብንብዓት ዘቕበበ ኣዒንታ ጥምት ኣበለቶም። ሪካርዶ እውን ነቲ ዝበላ ተቐቢላቶ ዶ ትኸውን ኢሉ ኣተኲሩ ጠመታ። በቲ ሓሳባት ተረዳዲኣ ግዲ ኮይና ተኸቲላቶ መገዳ ቀጸለት። ኣብ ዓይኒ ጸላኢ ከይኣትዉ ስለ ዝሰግአ ህድእ ኢሉ፣ "ኣብዚ ከባቢ ልዕሊ 10 ዝኾን በዓትታት ኣሎ። ስለዚ ንሎሚ ለይቲ ኣብ ሓንቲ ካብዘን በዓትታት ተሓቢእና ከነሕልፎ ኢና። ምስ ወግሐ ጉዕዞና ንቐጽል።" እቲ በዓትታት ብእሳተ ጎመራ ዝተፈጥረ ኮይኑ፣ ብንውሓት ግዜ ከምኡ ድማ ንፋስን ማይን ልክዕ ከምዚ ኮነ ኢሉ ሰብ ዝሃነጾ እዩ ዝመስል። ገና ሰብ ዘይዳህሰሶ ብውሽጢ ውሽጢ ነዊሕ ዝኸይድ በዓትታት ኣለዎ። 1 ማይል ካብቲ ነፋሪት ኣብ ልዕሊኦም ዘንበየትሉ ምስ ረሓቑ፣ ሓንቲ ብኣግራብ ዝተሸፈነት ደስ እትብል በዓቲ ስለ ዝረኸበ ናብኣ ኣትዮም ከዕርፉ ወሰነ። ነቲ በዓቲ ካብ ኣራዊት ክፍትሽ ስለ ዝደለየ ኣብዚ ጽንሐኒ ኢሉ ንውሽጢ ኣተወ። እቲ በዓቲ ነዊሕን ግብ ዝበለ ጸልማትን እዩ። በቲ ኣፍ ደገ ዝኣቱ ዝነበረ ብልጭ ብልጭ ዝብል ድኹም ብርሃን እንተዘይኮይኑ ዋላ ሓንቲ ዝረአ ኣይነበሮን። ናብቲ ግራሴላ ዘላቶ መጺኡ፣ "ዋላ ሓንቲ ዘስግእ ነገር የብሉን። ነዚ ቀዳድ ዝሽፍነሉ ቆጽለ መጽሊ ኣራሪ ክሳብ ዝመጽእ ኣብ ጽንሕኒ፣ ኣይድንጉን እየ" ኢልዋ ኸደ። ግራሴላ ንውሽጢ ገጻ ኣተወት። ትፈርሕን ኣይትፈርሕን ንምዕዛብ ደው ኢሉ ረኣያ። ብድሕሪኡ ኣራዊት ከይመጽዋ እናተሰከፈ ተበገሰ። ንሳ እውን ፈሪሓ ካብ ዓይና ክሳዕ ዝስወር ቀው ኢላ ጠመተቶም። ኣብቲ በዓቲ ዝነበረ ቁሪ ምፍጣርካ ዘጽሊ እዩ ነይሩ። ክትጻወሮ ስለ ዘይከኣለት፣ "ኣነ ኣብዚ ኣይሓድርን እየ፣ ነዛ ንሓንሳብ ከማን ምኽኣል ስኢነ ኣለኹ" ክትወጽእ ድንዕ በለት። ኣእዳዋ ናብ ሰማይ ሓፍ ኣቢላ፣ "ኦ ጎይታይ፣ በጃኻ ካብዚ ሓሳረ መከራ ኣናግፈኒ" እናበለት ጸለየት። ግራሴላ እቲ ፈለማ ጄመ፣ "ንስኺ ምስዚ፣ ንስኺ ድማ ምስቲ" ኢሉ ምስ መደበን ኣትሒዝያ ኣብ ዓይኒ ከይትኣቱ እሞ ግዳይ ዓመጽ ከይትኸውን ዝሰግአት። በዚ ምኽንያት እያ ፈኾስኮስ ከይበለት ዕትብ ኢላ ክትቀርቦ ወሲና ጉዕዞኣ ዝጀመረት። ኣብ ገዳም እንከላ ብሕትውና ዝመልኦ ውሑስ ህይወት እያ ትመርሕ ነይራ። ሕጂ ግና ስነ ምግባር ገዳም የለን፣ ጸሎት የለን፣ ኩሉ ተቐያይርዋ ተዳህለት። ነቲ ንእሽቶ ቆልዓ እንከላ ኣዲኣ ትኸዶ ዝነበረት ሰይጣናዊ ኣካይዳ ተቓሊሳ ረሲዓቶ ከተብቅዕ ኣብ ዳግማይ ፈተና ኣትያ ተሸገረት። ምስሊ ናይቲ ዘሰንብድ ግዝፈ ኣካላት ዝነበሮ ውሽማ ኣዲኣ ኣብ ቅድሚኣ ግትር በላ። ነቲ ብኣእምሮኣ በሰላ ዝገደፈ ሕሉፍ ህይወታ ዘኪራ ኣብ ጭንቀት ኣተወት። ሪካርዶ ግና መስተውዓልን ቀለም ዝጸገበን መንእሰይ ስለ ዝነበረ ዓመጽ ብፍጹም ኣይሓስቦን። ንእሽተይ እንከላ ከም ሪካርዶ ዓይነት ሰብ እያ ንሓዳር እትምነ ነይራ። ምሁር ሰብ ኣዝዩ ዘቕንኣ ነይሩ። ዝተማህረ ሰብ የገናዝብ እዩ ዝብል እምነት እዩ ዘለዋ። ሕጂ ግና ድንግል ስለ ዝኾነት ነቲ ኣብ መንጎ ክልቲኦም ዘሎ ምቅርራብ ደረቱ ዝሓለወ ክኸውን እያ ትጥንቀቕ ዘላ። ንሱ ዕላማ ዘለዎ ሰብ ደኣ ኮይኑ እምበር ኣብ ዝረዳእ ዘይብሉ በረኻ ድላዩ ካብ ምፍጻም ዝእግዶ ነገር ኣይነበረን። ብስነ ምግባር ተኾስኪሱ ዝዓበየ ስለ ዝኾነ ግን ብጀካ እቲ ሓደ ሓደ ግዜ ከም ዝኾነ ሰብ ብመልክዓ ተመሲጡ ዝሓስቦ ሓሳባት ተዘይኮይኑ ብፍጹም ብሓይሊ ክዕምጻ ኣይሓስብን። ኣብ ውሽጢ እቲ በዓቲ እናተጸበየቶ እንከላ ድምጺ ክልተ ኮራኹር ሰሚዓ ሰንበደት። ጸልማት ስለ ዝነበረ ኣዒንቶም ቁሊሕሊሕ ክብላ ይረኣያ ነይረን። ኮራኹር ናብኣ ቀረቡ። ልቢ ግራሴላ ድማ ብኡ መጠን ናህራ ወሲኻ ፈንጢሳ ክትወጽእ ደልያ ዲግ ዲግ በለት። በተን ልስሉሳት ኣእጋሮምን ጭራኦምን ትንክፍ ኣበልዋ። ብፍርሒ ካብ ዘላቶ ምንቕ ከይበለት እንከላ ሓሸሽ ዝብል ድምጺ ሰሚዓ ጥምት ኣበለት። ሪካርዶ'ዩ ዝተመልሰ መሲልዋ። ዘይከም ትጽቢታ ሓንቲ ኣንስተይቲ ተኹላ ብናህሪ ናብኣ ገጻ ተወርወረት። እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 25 ኣብዚ ተዛዚሙ ኣሎ። ምዕራፍ 26 ኣብ ዝቕጽል ክፋል።